سلام جايز كما ياللخم نلمون كم تلمود حانت بروست فيلم نحيزنا لكم قريبنا زلنا نزا شانل حدش انتخوينكم سابسكرايب نزا فيلم دما لايك بمقبار عبرتاتوعنا اتا فيلمنا انتجمر حدنا إليا أبو جيلة $1,000,000 سريقوم كابزو خونه بوتان داتوفو اندار إينا انتخوون كابو دما اسمنا يتقو جيلة أبالات سرحهم زي ودو انتخونو قنانة بانك سريقوم مسوزو اتقاز إلهم سرقوا بوتا أبي كم زخونه أبوشت مكينا خوينا من الزرابي جبرو ኣብዚ ግዜ እዚ ድማ እቲ ናይቲ ጉጅለ መራሒ ዝመስል ሜላንደር ነቲ ፓርከር ዝበሃል ናይታ ፊልም ዋና ተዋሳኢ ኣብቲ ዝቕፅል ስርቂ ንኽፅንበሮም ይሓቶ። ፓርከር ግን እቶም ጉጅለ ዝሰርሕዎ ስራሕ ዘይፈልጡ ዓቕሚ ዘይብሎምን ከምኡውን ብጣዕሚ ጨካናት ካብ ምዃኖም ዝተለዓለ ካብ ሕጂ ንድሓር ሓቢርዎም ናይ ምስራሕ ድሌት ከም ዘይብሉ ይነግሮም። እቲ ነዚ ሰምዐ ሜላንደር እውን ፈለማዊ ንፓርከር ከም ዘይፈትዎን ከምኡውን እቲ ብፅሒቱ ዝኾነ ገንዘብ ከም ዘይሂቦ ብውሽጡ እንዳተዛረበ ቀፂሎም ብዓይኑ ነቶም ኣብ ውሽጢ መኪና ዘለዎ ኣባላት ምልክት እንትህቦም ፓርከር እውን ነዚ ኣስተውዒሉ ነቲ ኣብ ጎድኑ ኮይኑ ክቆትሎ ሽጉጥ እንዳቀባበለ ዝነበረ ሰብ ብሓይሊ ሃርሞ። ካብኡ ድማ እታ በዚ ዕግርግር ምክንያት ዝተተኮሰት ጥይት ነታ መኪና እንዳገንሐ ዝነበረ ኣባሎም ተሃርሞሞ። በዚ ምክንያት እዚ እውን እታ መኪና ካብቲ መንገዲ ጥሒሳ ወፂኣ ዋላ እኳ እንተነበረት ኮይኑ ግን ሜላንደር ነታ መኪና ከም ገለ ገይሩ ብምምላስ ንፓርከር ብጥይት ኣብ ደረቱ ይሃርሞ። ኣብዚ ግዜ እዚ ድማ ፓርከር ተዘያምሊጡ ሙማቱ ከም ዘይተርፎ ተረዲእዎ ነቲ ናይታ መኪና መስትያት ብምስባር ዘሊሉ ይወፅእ። በዚ ምክንያት ድማ ፓርከር ሓይሉ ውሒድዎ ኣዝዩ ተዳኺሙ እንከሎ በዓል ሜላንደር ንፓርከር ኣብ ከምዚ ዓይነት ኩነታት ገዲፎም እንተኸይዶም ሕኑእ ክፈድ ከም ዝኽእል ገሚቶም ነታ መኪና ጠጠው ብምባል ሜላንደር ነቲ ኣውገስት ዝበሃል ናይቲ ጉጅለ ኣባል ካብታ መኪና ወፂኡ ንፓርከር ንክቆትሎ ይነግሮ። ኣብዚ ግዜ እዚ ድማ ኣውገስት ዋላ እኳ እንዳፈርሐ እንተኾነ ናብ ፓርከር ከይዱ ደጊሙ ኣብ ደረቱ ብምትኳስ ብሂወት ንኸይተርፍ ብዝብል ድማ ናብቲ ኣብቲ ከባቢ ዝነበረ ባሕሪ የእትይዎ ይምለስ። ካብኡ ድማ እቲ ፊልሚ እዚ ኩነታት እዚ ብኸመይ ከም ዝተፈጠረ ከረድእና ናብ ድሕሪት ይመልሰና። ፓርከርን እቶም ናይ ሜላንደር ጉጅለን ቅድሚ ሕጂ ዘይፋለጡ እንትኾኑ እቲ ዘፋለጦም ድማ እቲ ካርሊ ዝበሃል ናይታ ናይ ፓርከር ኣፍቃሪት ኣቦ እዩ ነይሩ። ካርሊ ፍሉጥ ሰራቕን ከምኡውን ብዙሓት ስርቅታት ኣብ ልዕሊ ገጀፍቲ ትካላት ክፍፅም ዝኽኣለ እንትኾን ካብኡ ድማ ኣብቲ ናይ ስርቂ ግዜ ነቲ ናይ ፓርከር ብፅሒት ኣቕሊሉ ስለ ዘይርኦ ከምኡውን ንስርሑ ፅቡቕ ኣቃም ዘለዎ ሰብ ምዃኑ ስለ ዝተረድአ ነዚ ኢሉ ምስቲ ናይ ሜላንደር ጉጅለ ይፋልጦ። ፓርከር በዚ ስርሑ እዚ ካብ ድኻታት ዘይኮነስ ካብ ሃፋት ምክሰርቕ ዝደልን ሕጂ እውን ምስ በዓል ሜላንደር ኣብቲ ክሰርቕዎ ዝሓሰቡ ኣብ ሓደ ናይ ሃብታም ኣቑሑ መሸጢ ቦታ ብዋና ተሓባባራይነት ነቲ ጉጅለ ዝመርሕ መራሒ ኮይኑ ይምረፅ። ካብኡ ድማ እታ ዝሰርቁላ መዓልቲ በፂሓ ናይ ባምቡላ ክዳን ተኸዲኖም እቲ ቦታ ብሰባት ዝተጨናነቐ ስለ ዝኾነ ትኩረት ንዘይምስሓብ ኢሎም ምንፃፍ ዝመስል ነገር አንፂፎም እቲ ናይቲ ገንዘብ ካዝና ካብቲ ዘለዎ ክፍሊ ነቲ ኣብ ታሕቲ ዘሎ ቦታ መኽፈት ይጅምሩ። ካብኡ ድማ ከምዚ ገበሩ ንምፍላጥ ድማ ቆፃል ነፋሒቶ ናብ ሰማይ ሰሪዶም ንሕና እውን ኣብዚ ንፓርከር እንዳረኣናዮ ንሱ እውን ልክዕ ከም ቀሺ ተኸዲኑ ከምኡውን ሰብ ስራሕ ፀጉሪ ገይሩ ንኩሎም ብትሕትና እንዳዛረበ ነቶም ኣብቲ መንገዲ ዝረኸቦም ቆልዑ እውን ባምቡላ እንዳሃበ ይሓልፍ። ካብኡ ድማ ኣብቲ መንገዲ ነቶም በዓል ሜላንደር ዝሰደድዎ ነፋሒቶ ርኡ ናብቲ ቀፃሊ ዕላማ እንዳኸደ ኣብቲ ቦታ ድማ ንኣውገስት ይረኽቦሞ። ኣብቲ ተልእኾኦም ትኩረት ንኽገብር ነጊርዎ ይኸይድ። እቲ ናይ ኣውገስት ስራሕ ነቲ ኣብቲ ቦታ ዘሎ ናይ ፈረስ ሳዕሪ ብምቅፃል ነቲ ናይቶም ፖላይስ ትኩረት ከፋፊሉ እቲ ስርቂ ብዘይ ምንም ፀገም ንክካየድ ምግባር እንትኸውን ኣውገስት እውን ስርሑ ክሰርሕ ናብቲ ኣፍራስ ዘለዎ ቦታ ከኣቱ እንትትብል ሓደ ፖሊስ ጠጠው የብሎሞ ከኣቱ ከም ዘይኽእል ይነግሮ። ብኻልእ ገጽ ድማ በዓል ሜላንደር ካብ ታሕቲ ናብ ላዕሊ በትሕቲ እቲ ናይ ማይ ቱቦ እንዳሸለኹ ብምእታው ናብቲ እቲ ገንዘብ ዝቑፀረሉን ዝቕመጠሉን ክፍሊ ይበፅሑ። ካብኡ ድማ ቅድሚ ናብ ውሽጢ ምእታዎም ቅድሚ ዝተወሰኑ ሰከንዳት ፓርከር ናብቲ እቲ ገንዘብ ዝቑፀረሉ ክፍሊ መፂኡ ነቲ ኣብቲ ውሽጢ ዘሎ ፖሊስ ኣንፈት እንዳሓተቱ እንከሎ በዓል ሜላንደር ድማ ነቲ ክፍሊ ብሓደ እግሪ ጠጠው የብልዎ። ኣብዚ ግዜ እዚ ድማ ፓርከር ናብ ውሽጢ እንዳኣተወ በዓል ሜላንደር እውን በቲ ብፓርከር ዝተነገሮ መሰረት ንማንም ሰብ ንዘይ ምቕታል ተሰማሚዖም ነቶም ኣብቲ ውሽጢ ዘለዉ ሰራሕተኛታት ስቕ ንኽብሉ ጥራሕ ይነግርዎም። ኣብዚ ግዜ እዚ ድማ ሓደ ፖሊስ ብድንጋፀ እቲ ኣስሙ ተላዒላቶ ምትንፋስ እንተኣብዮ ፓርከር ድማ ንማንም ሰብ ከም ዘይቆስሉን ከምኡውን ኩሉ ሰብ ናብ ገዝኡ ብሰላም ከም ዝምለስ ብምዝራብ ይረጋግዖ። እቲ ነዚ ኩሉ ነገር እዚ እንዳረኣየ ዝነበረ ሜላንደር እውን በቲ ናይ ፓርከር ክእለት እንዳተገረመ ገንዘብ ዘለዎ ሳንዱቕ መፍታት ይጅምር። በዛ ኣጋጣሚ እዚ ድማ ሃንደበት ካብቲ ደገ ሓያል ምፍንጃር ይስማዕ። በዓል ፓርከር ድማ ኣውገስት እቲ ፈጽሞ ዝተባሃለ ነገር ገዲፉ ካልእ መንገዲ ከም ዝመረፀ ተረዲእዎም ሰለስቲኦም እቶም ነቲ ገንዘብ እንዳሰርቑ ዝነበሩ ሰባት ተበታቲኖም ናብቲ ዝመፁሉ ይምለሱ። እቲ ሓያል ምፍንጃር ዝተለዓለሉ ምክንያት ድማ ኣውገስት ነቲ ዝተባሃሉ ዕላማ ካሳኻዕ ብዘይምኽኣሉ ርችታት ኣተሓሒዙ ነቲ ዕላማ ንምፍፃም ዋላ እኳ እንተፀዓረ ኮይኑ ግን እቲ ሓዊ ናብቲ ጋዝ ዝነበረ ቦታ በፂሑ ይፍንጀር። እቶም ኣብቲ ቦታ ዝነበሩ ሰባት እውን ሓደ ሰብ ኣብ ልዕሊ ካልእ ሰብ እንዳተፀቃቐጠ ካብቲ ቦታ ንምምላጥ ይስዕሩ። እቲ ናይ ፖሊስ ክዳን ዝተኸደነ ሓደ ናይቲ ጉጅለ ኣባል ድማ እቶም ናይ ሓዊ ሓደጋ ሰራሕተኛታት ናብቲ ቦታ እንትመፁ ክንቀሳቐስ ከም ዘለዎ ተረዲእዎ ናብቲ በዓል ሜላንደር ዝፅበይዎ ዘለዎ ቦታ ኸይዱ ናብቲ ነቲ ገንዘብ ሒዞሞ ንምርኻብ ዝተቋፀርዎ ቦታ ይኸዱ።
بخالي قد دما باركر نتي استخدنا كل نغراوت يو نابت دغن توص نتي اوغست سورح سرح ريو بحرقان كابت بوتا لخيد كابو دما ابتي نمرخاب استقاصرو بوتا تتبصح بحرقان اوغست هاريمون اطنقون كمون نتي سرقو غنزب ناب خالي مكينا اتيوم غعزو يجمرو بمغصال دما اسمريتنا نابتي اتي فيلم تجمر زنبره بوتا يملسنا مو باركر دحر تفصامه بتناي ميلاندر غوجله كم استخدعن كمون ابت بحر دربيو مو كم زخود يرينا كابو دما كوخوب كل غزي كوخوب يمو باركرون ابو ابت زود قلن كله حدابو مسودو خوينم نباركر يرخبوهم ناو هوسبيتال يوسدوه باركر دما كابت زنبره خونتات تنتنقح ننبسو او هوسبيتال يرخبا تلفزيون ابزرو اللي غزي دما ابت تمال سرقو بوتا زنبر حد شماغله كم زموته سميعو بحرقان ابل علتنا ميلاندر غجله حنون مفداي خدان موصا يجمر ابز غزي زي دما حد اب غون زنبر حموم شماغله تاسيرا سلا زيبلو ات هوسبيتال بوليس صويعو كاسرو كم زخونه نباركر ينغرومو باركر ونت شماغله دكتور نخصو ينغرومو كابو دما باركر ات دكتور نتمص حنيقو نفسو بمسحات كمون ناي دكتور خدان غيرو نت شماغله حيزو نابت دغ يوص ابت دغ دما حنططو زبلت امبولانس رخيبو كابتو بوتا زور دحر مبالو بتا ابت وشت زرخبه مدحانيت نبعل حكيمو اتوم ناي ميلاندر غجله نت زغبرو ነገር እንዳዘከረ بحرقان حنو كم زفدي زارب دحر استوسن دقيقه دما ناب حدا ناي اغاش معرف بوتا خيدو زخونه سب غزو غديف انتتوصي ريمو اتسب كساب زخيد تصبيو ناب تغزا بمئتاي شاور وسيدو خدان قير يوص كابو دما كابت غزا مسوص اتحجي زدليو ناي مجمرتا ነገር حدش منت كم زخونه ترديو نتي نورتي زبال حادثه بسرك يرخبو كابو دما نورتي بزح ገንዘብ كم زدلي ينغرومو باركرو ناي حد እንዳመሰ ሰራሕተኛ ጨውዩ ነቲ ገንዘቦሙን ከም ዘሎ ወሲዱ ናብ መኪና ክምለስን ትትብል ሓንቲ ሽማግለ ሰበይቲ እንዳገነ ሕታ ዝነበረት ባስ ትመስል መኪና ሪኡ ነታ መኪና ሒዙ ናብ ኖርቴ ይኸይድ ኣብቲ ቦታ ምስ በጽሐ ድማ ኖርቴ ነቶም ብዙሓት ክሰርሖም ዝኽእል ነገራት እንዳነገሮ ፓርከር ግን እቲ ዝደልዮ ቅልል ዝበለ ግን ድማ ኣድላይ ዝኾነ ሰነድ ከም ዝኾነ ጥራሕ ብምዝራብ ከምኡውን እቲ ዝደልየሉ ምኽንያት ንዕድጊት መኪና ከም ዝኾነ ብምዝራብ ይሕስዮ ኖርቴ እውን ነቲ ፓርከር ዝበለ ነገር ኣሚኑ ነቲ እቲ ሰነድ ንምድላው ዘድልዮ ነገር ኩሉ ገይሩ ከምኡውን ኣብ ውሽጢ 5 መዓልቲ ከም ዘብጽሐሉ ብምዝራብ ከይፈለጦ ናብ ውሽጢ ጸገም ይኣቱ بخالي ገጽ ፓርከር ካብቲ ቦታ ምስ ወጸ ናብቲ ኸርሊ ዝበሃል ናይ ተፍቃሪት ኣቦ ደው ኢሉ እቶም ናይ ሜላንደር ጉጅለ ኣበይ ከም ዘለው ይሓቶም ኸርሊ ግን ፓርከር ነቶም ናይ ሜላንደር ጉጅለ ክቆትሎም ከም ዝደለየ ተረዲእዎ እዩ ተዝገድፎ ከም ዝሕሾን ከምኡውን ምስቶም ናይ ጣልያን ማፍያታት ርክብ ስለ ዘለዎም ጽቡቕ ከም ዘይኸውን ይዛረቦ እቲ ኣብ ውሽጢ ሕርቃን ዘሎ ፓርከር ግን ዝኾነ እንተኾነ ለውጢ ከም ዘየምጽእ ብምዝራብ ኣበይ ከም ዘለው እንዳሓተተ እንተፈራርሖ ኸርሊ ድማ እቲ ቦቢ ዝበሃል ናይ ኦገስት ሓው ዘለዎ ቦታ ይነግሮ ፓርከር እውን ምንም ግዜ ከየጥፍእ ናብቲ እቲ ቦባ ኣለዎ ዝተባሃለ ቦታ በፂሑ ናብ ውሽጢ እንተኣቱ እንዳሳዕስዕቲ ከም ዝኾነ እንዳረኣየ ካብኡ ድማ ዋላ እኳ እቶም ሓለውትን ፓርከር ናብቲ ቦቡ ዘለዎ ቦታ ንዘይምእታው ሓያል ፃዕርን ተገበሩ ኮይኑ ግን ፓርከር ነቲ ዝተፈጠረ ኣጋጣሚ ተጠቒሙ ንቦቢ ቦይኑ ይረኽቦ ካብኡ ድማ ቦቡ እውን ብሕርቃን ንፓርከር ካሃርሞን ትብል ፓርከር እውን ብሕማቕኛ ኩነታት እንዳሃረመ ኦገስት ኣበይ ከም ዘሎ ይሓቶ ካብኡ ድማ ቦቢ ዋላ እኳ ሰብ ፀዊዑ ከም ዝቆትሎ እንዳነገረ ከፈራርሖ እንተፈተነ ፓርከር ግን ነቲ ስቃይ ብምብዛሕ ቦቡ እውን ኣብዚ ግዜ እዚ እቲ ኣውገስት ዘለዎ ትክክለኛ ቦታ ይነግሮ ፓርከር እውን ነዚ ምስ ሰምዐ ዋላ እኳ እቶም ናይ ቦቡ ሓለውቲ ብጥይት እንተሃደንዎ ፓርከር ግን ብዝተሳክዕ ኩነታት ካብቲ ቦታ ይወፅእ بمقصال دما كابت بوتا مسوصه تحجز غبره ነገር ናይ خرلين ከምኡውን ናይታ ክሊር ትበሃል አፍቃሪቱን ህይወት ናብ ሓደ ገዛ ወድቕ ኮይኑ ስለዝተሰምዖ ናብ خرل ደውሉ እቲ ኩነታት ክሳብ ዝረጋጋዕ ካብ ገዛን ከይወፁ ከምኡውን ክሊር ናብ ካልእ ሃገር ተትኸይድ ከም ዝሕይሽ ንخرل ይነግሮ ብኻልእ ገጽ ድማ ካብ ፓርከር ተፈልዮም እቲ ቀጻሊ ዝሓሰብዎ ስርቂ ንምፍጻም እንዳተዳለው ዘለው እቶም ናይ ሜላንደር ጉጅለን ኣውገስትን ኣብ ውሽጢ ሓደ ክፍሊ ኮፍ ኢሎም መሳርሒኦም እንዳዳለው ንሕና እውን ካብቲ ዘረብኦም እቲ ክሰርቆ ዝሓሰቡ ኣብ ናይ መጸባበቂ ጨረታ ዝቀረቡ ክባራት ኣቑሑ ምዃኖም ንርዳእ ካብኡ ድማ ኣብቲ ቦታ ከለው ቦቢ ናብቲ ኣውገስት ዝበሃል ሓው ደው ኢሉ ዝኾነ መላጥ ሰብ ንዑ ኣለሻ መጽኡ ክቆትሎ ኢሉ ከም ዝነበረ ይነግሮ ሜላንደር እውን ነዚ ምስ ሰምዐ እቲ መላጥ ሰብ ፓርከር ከም ዝኾነ ተረዲኡ ሽጉጡ ናብ ኣውገስት ተኺሉ ናቲ ጌጋ ከም ዝኾነን ከምኡውን ብቕልጡፍ ናብቲ ማፍያ ዝኾነ ሓወቡ ደው ኢሉ ነቲ ኩነታት ንኸስተኻኽሎ ይነግሮ ኣብታ ቀጻሊት መዓልቲ ድማ خرሊ ነታ ክሊር ትበሃል ጓሉ ካብ ገዛኣ ንኸይትወፅእ ብምዝራብ መኪንኡ ክሰርሕ እንትትወፅእ ከምቲ ፓርከር ዝፈርሑ ሓደ ማፍያ ናብቲ ናይ በዓል ክሊር ገዛ ይኣቱ ካብኡ ድማ خرሊ ምስ ኸደ ናብቲ ገዛ ኣትዩ ንክሊር እንዳኣለሻብ ዝነበረሉ ግዜ ዝኾነ ነገር ዕንቂፎ ድምፂ እንተውፅእ ክሊር ድማ ተደናጊፃ በቲ ናይ መጋረጃ ጨርቂ ገይራ ናብ ደገ ድሕሪ ምውፃእ ነታ ናይቲ ማፍያ መኪና ጎማ ኣፈንዲኣ ካብቲ ቦታ ተምልጥ እቲ ኣብ ውሽጢ መኪንኡ ኮፍ ኢሉ ትልሚ እንዳውፅእ ዝነበረ ፓርከር እውን ካብ ክሊር ስልኪ ተደዊሉ ብዛዕባ እቲ ፈተና ቅትለት እንትትነግሮ ፓርከር ድማ ናብቲ ኣብቲ ሕቡእ ቦታ ዘሎ ገዝኡ ንኽትኸይድን ከምኡውን ድሕሪ ዝተወሰኑ መዓልታት ንሱ ናብቲ ቦታ መፅኡ ከም ዝወስዳ ይነግራ
ካብዘን ድሓር ድማ ፓርከር ናብ ኖርቲ ኣምሪሑ ነቲ ዝተሰርሐሉ ናይ ሕሶት ሰነድ ክወስድ ናብቲ ቦታ እንትትኸይድ ብጣዕሚ ብዘደንግጽ ኩነታት ዝኾኑ ሰባት ኖርቲ ንክቐትልዎ ከም ዝተላእኹ ይርኢ። ካብኡ ድማ ኖርቲ ፓርከር ከይነገሮ ናብ ጸገም ስለ ዘእተዎ ሓሪቑ ዓዊሉ እንትነግሮ ፓርከር ድማ ነቶም ኖርቲ ክቐትልዎ ዝመፁ ኩሎም ሰባት ብምቕታል ኖርቲ ግን ምንም ከይገበሮ ነቲ ሰነድ ጥራሕ ተቐቢልዎ ናብ ደገ ይወፅእ። በመቐጻል ድማ ፓርከር በቲ ዳንኤል ዝብል ሽሙ ናብቲ በዓል ኣውጎስት ዘለዎ ንምኻድ እንዳተዳለወ ኣብ ዝነበረሉ ግዜ ኣጋጣሚ ኸርሊ ይረኽቦሞ ናብቲ በዓል ኣውጎስት ዘለዎ ቦታ ተዘይኸይድ ጽቡቕ ከም ዝኾነ ከምኡውን እቲ ኣብቲ ቦታ ዝገብሮ ሓደ ነገር ከም ዘእስሮ እንዳነገሮ ብተወሳኺ ድማ ኣብቲ ዝሰርቕዎ ገንዘብ እቲ ብጽሒቱ ከም ዝለኣኸሉ ብምዝራብ ከረጋግዖ ይፍትን። ፓርከር ግን ሕጂ እቲ ነገር ካብ ገንዘብ ንላዕሊ ከም ዝኾነን ከምኡውን እቲ ነገር ክረጋጋዕ ከም ዘለዎ ብምዝራብ ክኸይድ እንትትብል ኸርሊ እውን ንፓርከር ጠጠው ከብሎ ከም ዘይኽእል እንትርዳእ ናብቲ ቦታ እንተኸይዱ ብዙሕ ንኸይጥርጠር ንነገራት ፕሮፌሽናል ብዝኾነ መንገዲ ንኽገብሮም ይነግሮም ይሰናበቶ። ፓርከር እውን ከምቲ ኸርሊ ዝበሎ ናብቲ ቦታ ኸይዱ ገዛ ተተኻርዩ ጥርጣረ ከም ዝፈጥር ተረዲእዎ ሓደ ትልሚ ኣውፅኡ ናብቲ በዓል ኣውጎስት ዘለዎ ቦታ የምርሕ። ካብኡ ድማ ኣብቲ ቦታ ምስ በጽሐ እቲ ዝተለሞ ትልሚ ኣብቲ በዓል ኣውጎስት ዘለዎ ከባቢ ገዛ ምግዛእ ከም ዝኾነ ተረዲእና ንዕኡ ንምስኻዕ ድማ ናብ ሓንቲ ሌስሊ ትበሃል ናይ ሪል ስቴት ተወካሊት ኸይዱ ብምዝራብ ይጅምር። እታ ምስ ሰብኣያ ተፋቲሓ ኣብ ናይ ኢኮኖሚ ጸገም ዘላ ሌስሊ እውን እቲ ገዛ ንፓርከር ንምሻጥ ዝኽኣለቶ ጻዕሪ እንትትገብር እንዳረኣና ካብዚ ሓሊፉ ድማ ካብቲ ዘለዋ ልዑል ናይ ገንዘብ ጸገም ምኽንያት ጓላ ሒዛ ኣብቲ ናይ ኣዲኣ ገዛ ከም እትነብር ንርኢ። ፓርከር እውን ሽሙ ዳንኤል ከም ዝኾነ ተዛሪቡ ነቲ ክገዝኣ ዝደሊ ገዛ እንዳዘረት ንኸተርእዮ እንዳሓተታ ሌስሊ እውን ከምዚ እንተገይራ ብዙሕ ገንዘብ ስለ ትረክብ ነቲ ዝበላ ኩሉ ነገር ትገብር። ፓርከር ድማ እቲ ናይ ሜላንደር ጉጅለ ሕጂ ነቲ ኣብ ቀረባ ግዜ ክሰርቕዎ ዝሓሰቡ ናይ ክባራት መጸባበቒ ገዛ ኣመልኪቱ ትልሚ ንምውፃእ ነቲ ዝተኻረይዎ ገዛ ርእዩ ዓይኑ ኣብኡ እንትዕርፍ ሌስሊ ድማ ፓርከር ሃፍታም ሰብ ዘይኮነስ ምንም ገንዘብ ዘይብሉ ድኻ ከም ዝኾነ ምጥርጣር ትጅምር። ኣብቲ ምሸት ድማ እቲ ኣብ ኣካውንቱ ዘሎ ገንዘብ ኣይኮነን ገዛ ዝገዝእ ፍጹም ምንም ነገር ናይ ምግባር ዓቕሚ ከም ዘይብሉ ተረዲእዋ ግን ድማ ምንም ኣማራጭ ስለ ዘይብላ ኣዝያ ትሓርቕ። ፓርከር ድማ ኣብታ መዓልቲ ምሸት ናብቲ በዓል ሜላንደር ዝዓረፉሉ ገዛ ኣትዩ ኣብ ውሽጢ እቲ ገዛ ምዃኖም እንትርኢ ክሳብ ዝወፁ ተጸቢዩ ኩሎም ብመኪና ተታሒዞም እንትወፁ ፓርከር ድማ ናብ ውሽጢ እቲ ጋራጅ ኣትዩ ክልተ ሽጉጥ ኣቐሚጡ ነቶም በዓል ሜላንደር ነቲ ስርቂ ዘቐመጥዎም ሽጉጣት እውን ኣበላሽዩ ካብኡ ድማ ከም ዝተበላሽው ከየምሰለ ናብቲ ዝነበርዎ ቦታ መሊሱ ካብቲ ገዛ ይወፅእ። ብኻሊእ ገጽ ድማ እቶም ኣብ ውሽጢ መኪና ዘለዉ በዓል ሜላንደር ናብ ዝኾነ ቦታ እንዳተጓዓዙ እንከለዉ ኣውጎስት እቲ ማፍያ ዝኾነ ሓወቡኡ ነቲ ምስ ፓርከር እንዳሰርሐ ነይሩ ዝተባሃለ ናይ ሕሶት ሰነድ መዳለዊ ወኪል ንምቕታል ሰብ ከም ዝለኣኸ ይነግሮም። በመቐጻል ድማ ኖርቴ ብዘሕዝን ኩነታት ብዝኾነ ሰብ ተወጊኡ ይመውት። ፓርከር እውን ነቲ ናይ በዓል ሜላንደር ገዛ ፈቲሹ እንትትወፅእ ነታ ናይ ሌስሊ መኪና ኣብቲ ደገ ይሪኣ እሞ ምንም ከይበለ ናብ ውሽጢ መኪና ድሕሪ ምእታው ሌስሊ ድማ እቲ ሓሲዙ ነገራ ዳንኤል ዝብል ሽሙን ከምኡ ነቲ ሓቀኛ መንነቱ ከም ዝፈለጠቶ እንትትነግሮ ፓርከር ድማ ጨጉራ እንዳሰሓበ ንመን ከም እትሰርሕ ይሓታ። ሌስሊ ድማ ንማንም ከም ዘይትሰርሕን ከምኡውን ህይወት ብጣዕሚ ስለ ዝኸበዳ ገንዘብ ከም ዘድልያን ብተወሳኺ ድማ ናብኡ ክትጽምበር ከም እትደሊ ትነግሮ። ፓርከር ድማ ናብ ሓደ ኣብቲ ከባቢ ዝርከብ መዕረፊ ኣጋይሽ ሒዝዋ ብምኻድ ብምንታይ መልክዕ ክትሕግዞ ከም እትኽእል ይሓታ። ንሳ ድማ ነቶም ኣብቲ መንደር ዝነብሩ ሰባት ብምሉኦም ስለ ትፈልጦም ብኡ ከም እትሕግዛ ትነግሮ። ፓርከር እውን በቲ ሓሳባ ተሰማሚዑ ክልቲኦም ኮይኖም ንሱ ከም ሃፍታም ገዛኢ ሌስሊ ድማ ከም ደላሊት ኮይና ነቲ ቦታ ምግብናዮም ይቕጽሩ። ካብኡ ድማ ሌስሊ ንፓርከር ነቲ ናይ ሜላንደር ጉጅለ እንታይ ክገብሮ ከም ዝሓሰበ እንትሓቶ ፓርከር ድማ ልክዕ ነቲ መጋየፂ ምስ ሰረቕዎ ካብታ ፍንጮም ከም ዝወስደሎምን ከምኡውን ንማንም ሰብ ከይቐተሉ ካብታ ሃገር ከም ዝወፁ ይነግራ። ናብቲ ናይ ጨረታ ቦታ እንትትንኸይድ ድማ በዓል ሜላንደር ከም ናይ ጽሬት ሰራሕተኛታት ኮይኖም ኣብቲ ቦታ ተረኺቦም ኣብቲ ናይ ጨረታ ግዜ እቶም ክባራት መጋየፅታት ኣበይ ከም ዝርከቡ እንዳጽንዑ ኣብ ተመሳሳሊ ግዜ ድማ ፓርከር ናብቲ ገዛ እንትኣቱ እቲ በዓል ሜላንደር ዝለኣኽዎ ቀታሊ ነብሲ ኣጥቂዕዎ ድሕሪ ህልኽ ዘውድእ ግጥም ፓርከር ብሓይሊ ይሃርሞሞ እቲ ቀታሊ ነብሲ እውን ርእሱ ምስቲ መንደቕ ተጋጩ ኣብቲ ቦታ ይመውት። እቲ ኣብቲ ግጥም ሓያል ጉድኣት ዘጋጠሞ ፓርከር እውን እቲ ዘለዎ ቦታ ካብ ሕጂ ንድሕነቱ መስግእ ከም ዝኾነ ተረዲእዎ ናብቲ ናይ ሌስሊ ገዛ የምርሕ። ካብኡ ድማ ሓደ ናይ ፖሊስ ኦፊሰር ናብቲ ናይ ሌስሊ ገዛ ኣንኳሕኪሑ ናብ ውሽጢ እንዳኣተወ ነቲ ገዛ ምፍታሽ እንትጅምር ሌስሊ ድማ ንጎሆ ዘይነበረ ደም ኣብቲ መሕፀቢ ኢድ ሪኣ እንዳተደናገፀት ብዝኾነ ኣጋጣሚ ናብ ድሕሪት እንትትኸይድ ነቲ ሕማቐኛ ዝተሃረመ ፓርከር ሪኣ እቲ ፖሊስ ካብቲ ገዛ እንትትወፅእ ንሳ ድማ እንዳጎየት ናብ ፓርከር ተምርሕ። ፓርከር ድማ ነታ ክሊር ትበሃል ኣፍቃሪቱ ንኽትድውለላ ይነግራሞ ድሕሪ ዝተወሰኑ ሰዓታት ካብ ስራሕ እንትትመጽእ ክሊር ነቲ ናይ ፓርከር ቁስሊ እንዳሓከመት ትረኽባሞ ብኸመይ ኣፍቃሪቱ ኮይንኪ ክሰርቕ እንትትኸይድ ሱቕ ትብሉ እዮ ትብላ። ፓርከር ግን ነቲ ዝዛረብኦ ዘለዋ ነገር ምንም ከይሰምዕ ክዳኑ ተኸዲኑ ከምኡውን መሳርሒ ሒዙ ይንቀሳቐስ። ብኻሊእ ገጽ ድማ እቶም ናይ ሜላንደር ጉጅለ ነቲ ዝሓሰብዎ ነገር ንምስኻዕ ናብ ዝተፈላለየ ጉጅለ ተበቲኖም እቲ ሓደ ጉጅለ ብናይ ጽሬት ስራሕ እቲ ካልኣይ ጉጅለ ድማ ብናይ ሓደጋ ሓዊ ሰራሕተኛ
እቲ ዝተረፈ ድማ ኣውጎስት ድማ ከም ሃፍታም ኣብ ጃልባ ኣብቲ ባሕሪ ንኽጽበዮም ተሰማሚዖም ናብ ስራሕ ይኣቱ። ካብኡ ድማ እቲ ትጽቢት ዝተገበረሉ ሰዓት በፂሑ እቲ ጨረታ እንትጅመር መፍርሒ ዝኾነ ናይ ርችት ድምፂ ተሰሚዑ ኩሉ ሰብ እንዳጎየ ናብ ደገ ምውፃእ ይጅምር። እቲ ነዚ ኣብቲ ደገ ኮይኑ ዝረኣየ ኣውጎስት እውን ንበዓል ሜላንደር ናብቲ ውሽጢ ንኽኣቱ ምልክት ሂቦሞ ንሶም እውን ልክዕ ከም ናይ ሓደጋ ሓዊ ሰራሕተኛታት ተኸዲኖም ነቶም ፖላይስ እውን ናብ ውሽጢ ንኸይኣትዉ ኣሰማሚዑ ናብ ውሽጢ ድሕሪ ምእታዎም ነቲ ገዛ ይዓጽዎ። ካብኡ ድማ ነዚ ኣጋጣሚ እዚ ብምጥቃም ሜላንደርን እቶም ጉጅሉኡን ነቶም ልዕሊ $10 ሚልዮን ዋጋ ዘለዎ መጋየፅታት ብምሎም ሰሪቖም ነቲ ናይ መሐመሲ ክዳን ቀይሮም ናብ ጎድኒ እቲ ክፍሊ ዝነበረ ባሕሪ ብምእታይ ነቲ ኣብ ጃልባ ዘሎ ኦገስት ምጽባይ ይጅምሩ። ኮይኑ ግን ብዘሕዝን ኩነታት ኦገስት ናብቲ በዓል ሜላንደር ዘለዎ ቦታ ክኸይድ እንትትብል እቶም ኣብቲ ቦታ ኣብ ጃልባ ዝነበሩ ናይ ፖሊስ ኣባላት ናብቲ ቦታ ምኻድ ከም ዘይከኣል ይነግርዎ። በመቐጻል ድማ እቶም ትክክለኛ ናይ ባራዕ ሓዊ ሰራሕተኛታት መጺኦም እቲ ኣብቲ ቦታ ንጨረታ ቀሪቡ ዝነበረ ሃፍቲ ብምሉእ ከም ዝተሰረቐ ኣፍሊጦም ከምኡውን ብዛዕባ እቲ ኩነታት ነቶም ፖሊስ ሪፖርት ብምግባር ኣብታ ምሸት ሙሉእ ነቶም ናይ ሜላንደር ጉጅለ ምእላሾም ይቐጽሉ። እታ ኣብቲ ደገ ዘላ ሌስሊ እውን ንፓርከር ብዘይ ምሕጋዝ ሓሪቓ ናብ ገዛ እንትትምለስ ፓርከር ናብቲ ናይ በዓል ሜላንደር ገዛ ከም ዝኸደ ይንገራ እሞ ንሳ እውን ትኽተሎ። እዚ ከምዚ ኢሉ እንከሎ እቲ ናይ ሜላንደር ጉጅለ ናብ ገዛ ተመሊሶም ብደስታ እንዳዘለሉ እንከለዉ እታ ኣብቲ ደገ ኮይና እንዳረኣየት ዝነበረት ሌስሊ ብኣውገስት ተታሒዛ ናብ ውሽጢ ተኣቱ። ኣብቲ ውሽጢ ድማ ኦገስት ምንም ርህራሄ ከይርኤ እንዳሃረመ ዋላ እኳ ምስመን ከም እትሰርሕ እንተሓተታ ሌስሊ ግን ምስ ማንም ከም ዘይትሰርሕን ከምኡውን ንማንም ከም ዘይትፈልጥ ትዛረብ። ሜላንደር ድማ ፓርከር ኣብ ውሽጢ እቲ ገዛ ክኸውን ከም ዝኽእል ጠርጢሩ ነቶም ሰባት ንክእልሽዎን ትልእኾም። ፓርከር ድማ ንኩሎም እቶም ዝተለኣኹ ሰባት ድምፂ ከየውፅእ ብምቕታል ምስ ሜላንደር ድማ ኢድ ብኢድ ድሕሪ ምግጣሞም ብሓደ ውቅዒት ዘሪሩ ኣብቲ ቦታ ብጥይት ይቐትሎ። ኣብዚ ግዜ እዚ ድማ ሌስሊ ኣብቲ ናይ ኦገስት ኢድ ወዲቓ ንሱ እውን ንፓርከር ንዓኣ ከም ዝቐትላ እንዳተዛረበ እንተፈራርሖ ፓርከር ግን ብዘይ ምንም ርህራሄ ንኣውገስት ቀቲሉ ብሓባር ካብቲ ገዛ ይወፁ። ኣብቲ ደገ ድማ ፓርከር ንሌስሊ ነቶም መጋየፅታት ሓደ ብሓደ ከም ዝሸጦምን ካብቲ ዝሽየጥ ድማ እቲ ብፅሒታ ከም ዝህባ ይነግራ። ንሳ እውን በዚ ኣዝያ ተሓጒሳ ንፓርከር ሓቒፋ ትሰናበቶ። ፓርከር ድማ ድሕሪ ዝተወሰኑ ኣዋርሕ ከምቲ ቃል ዝኣተወ ብጣዕሚ ብዙሕ ገንዘብ ንሌስሊ ብፖስታ ኣቢሉ ይልኸላ። ቀፂሉ ድማ ነቲ ዝገበርዎ ነገር ምስጋና ከምኡውን ነቶም ኣብቲ መንገዲ ረኺቦም ናብ ሆስፒታል ዝወሰድዎ ኣረጋውያን ሰብኣይን ሰበይትን ገዛ ገዚኡ እንትህቦም እንዳረኣና ፊልምና ኣብዚ ይውዳእ። ባርከስ ክቡራት ተኸታተልትና ናይ ሎም ፊልምና ነዚኣ ትመስል ነይራ። ክሳብ ብኻሊእ ፊልም ረኸብ ድማ ሰናይ ቅነ።